أبزنا إلهم عن تقداي كابن ريهم معلالات تقدماي أب تجراي بانكتات العلي كل التشحق قرشي نولك أسب كم زي هبان بصرو وندما قرشي لنا بلا نعمل لساخمزو على زتزرب قداي الله أبنا إلهم عن فيديو كندس سوينام لفعاتي تسفا برهانة قبر قرقس تأثيرو دهايو ما نمسب زفلت يلن تسويرو زبحلالو انتاي تبليلو نزحاتو حتو ملاس ود بيتو كتسمعوهم قداياتهم قصل بيلنا اب تግራይ اب ዝተጀሚሩ ዝተባሃለ ውግእ ወይ ከዓ ኩናት اب ጸለምቲዩ ስለ ኣብኡ ዝነበሩ ሰባት ካብ ዝበሉ ሓሳባትን ብደገ ኮይኖም ነዚ ጉዳይ እዚ ዝርእዎ ዘሎ ሰባት ከዓ ካብ ዝሃብዎ ርእቶታትና ክንጀምር ሶ ገለገሊኦም ሰባት አጠንቂቆም አለው ገለገሊኦም ሰባት ከዓ ማይክሮፎኖምን ካሜራኦምን ወጥሖም ከም ዝልክዕ ጽቡቕ ነገር ዝተረኽበ ማለት እዩ ህሩግ ክብሉ ጀሚሮም አለው ብፍላይ ከዓ በዓል ሃይለ ደደቢት ኣብ ከምዚ ዓይነት ከበሮ ዝሃርሙ በዓል ማይክሮፎን ሚዲያ ጽቡቕ ዜና ተረኺበለ ዛ ዓይነቱ ማለት እዩ ክጓይ ጀሚሮም አለው እቲ ጉዳይ እዚ ዳርጋ ሙሉ ዓመት ጠፊኦም ጸንሑ ኣብ ኩናት ተዘይኮይን ኻል ዜና ዘይብሎም ውን ሰባት በዓል ማይክሮፎን ሚዲያ ተማሳሳሊ መጽኦም አለው ويل زي كلهم أبنائهم عند جداي كن ريومينا بزحات سبات التحساسابي زبلو خناتات ون تزاري ومالو حيل أير إثيوبيا سيفيل أفيشن من تأيو جعزو كقارص كيلو ويكأنا بمقلة نبخصم نبشرن نبع حمران زنبرة فلايتات من تأيو أقارص زبلن كمون بعفار وجن تخفيتو زبلنا نقفا بريس زينان زي أطنبوم الأمم أبنائهم عند جدات كن ده سومينا مساين حردات صنيحهم أنا شدن رياكت سوان سبسكرايب ناغوركم جمرو إخم ريتوسكي تخلاي حيلة شدن فتاويخا كم يدراشا قطمي حيزكالا نعا نجيرك اللخو نافقي اللخو قطمخا كبلني تخلاي حيلة ريتو قليس الله مالتيو تخلاي حيلة ما يدراشا مالت ودع دي مغانيو أنا بوتا ما يدراشا بفولي زفوتو مالتيو بفولي ذكرو بتعم صبق نجر ريتو كاب صحفلين صبق تمرتات كاب استمهار كلهم بيت تمرتي حدث لزغونه بتعم زدنق مالتيو قطمخا حيزلك خمسي تخلاي حوي قال بروميس مالتي ايشي يأكل بلنا زعركي أنا حاوكا إرتراوي بتعمي زكاتاتلك you have a full confidence جن حانتي كبلك ناي حاسوت نجنزب إلكا كتقرب كي تقرب thank you إلا نجنزب إلكاسي ناي حاسوت زينا عب مرد أتازيل زخوني يكون نجر كي تقرب سبل سقات إيجاليس اللي يزلو انت خونجن تتقرب فوتو إلا لو ماتش لاف مالتي أكل بلنا الجانش أبرها V2M لايك جيرات اللي الله مالتيو بتعمي دس زبلو ريتوتات كاب زهابونيهم بزحات سبات كا يخبر اللي يغني اللي يكبلوكم يزيد اللي مالتيو نعمل لهم عند فيديو حيزكم كسجر عملنا لهم عند فيديو نش وي سلت أنا إلكا تنفس انبرت مصدر هو سلازي يلا ايه كوت إليا وات إز مس نش مس سلت أنا زت حاز نجر انت إيزولو تقداي مالت نتادر هوسي كوت يبهال كوت يبهال انت تبهال كأم قات غرينيا يتبالاشي بوسر جن أبزي زوله هو تتحسي بزي سب عايز كنجمر نقدم كل زبالة فيديو هو تتزخونه سبلن بدور سنتال كعم قطوعة إيشي ما تسوي عاكوي أتي دياسبورا دقدر له حجي عباي وياديو قدم كوت يات بالنيرة قطوعة عن كلامبر كل شيء ماله وادي دره ما تسوي عسى له وادي خال الصغور ولا خل كاتلينات فلتيان خريا الله وينا كم زبل إن بحنس أصل زلنا أمبر دروس كوت يلك قطوعة نش سلطنة وفي الكاف ما تدور ولا لا مليسات نفت لذي سماي متوي عاي كوت بلا سلطنة ود ممر تلك عايز متسكنه عايز فلطني اخاهم عيني ولا خمشيمون اي فلطو من النزيل سلازي كوت تادورو كون انداسب ناي غوربيت هيكون كنصوي ناتيا تندورس ناتيا بزحن كيحسدون من انت اي نغركني اتو كوت يلستلاغص اسب ግን امين يلو عدي يلو اندي انت موت برك انا 4 خاونكو خفتن دور دحر كالي شم توصي لن ريو اخلي هبن كله كوت يقبلن سلازم متعدخه مو 4 انا بروميس كبكا باليو خفتن دور حار بقى مالت مغرم نغري انا بفولي يتغريمه ولا حنت نغري يبلن انت اي زخون زل اله
ኩልኩል ይዝብሃል ደርሆ ባዓድና ኩትኩት ክብሃል ይኸውን ኣይፈልጥን ኩትኩት እውን ቋንቋ ትግርኛ ክኸውን ይኽእል እዩ ንሱ ኣይኮነ እንተ ሓሳብ ግን ብዛዕባ ዳን ወዲ መምህር ብዛዕባ ውፉይ ብዛዕባ ሰልጠነ ምስተን ደርሆ ዋላ ኢቭን እናተዛረበና ሃለዎ ዘእትወሉ ዘሎ ምክንያት እንታይ እዩ ኣብ መዓንጡ ኣትዮም ኣለዉ ኣመና ዘሪጎም ኣለዉ ቀስዩ ንኽነብር ኣይከኣለን ናይ መንፈስ ርግኣትን ህድኣትን ዝበሃል ነገር የብሉን እዛ ስዋይ ከዓ ደጋጊሙ ዘልዕሎ ዘሎ ነቲ ጉዳይ ማለት እዩ I don't know እንታይ ዓይነት ሪሌሽንሺፕ አለው one to one function ዲው ርክባቶም እንታይ መሆና ይፍለጥን ቀጽልና እዚ ንግድ ባንክ ትግራይ ካብ 2000 ላዕሊ ገንዘብ ሂብን ኢሉ ትሪኦ ኣለኹም ሰብ ከዓ ብከምዚ ዓይነት ሰልፊ ተሰልፉ ዘሎ ተሰብ ማለት እዩ ኣዚ ሓደገኛ እዩ ነቲ ህዝብና ብጣዕሚ ሕማቅ ነገር እዩ ሰሪሑ ከይንቀሳቀስ ከይሰርሕ ካብ ዝገብሩ ኩነታት ሓደ ታዩ ሕጽረት ገንዘብ እዩ ሕጽረት ገንዘብ ጥራሕ ግን ኣይኮነን ብተወሳኺ ናይ ኢኮኖሚ ክፍተት ንምፍጣር ከምዚ ዓይነት ዝግበሩ ሽርሕታት ተንኮላት ውግእ መሲሎም ዝለዓሉ ጽሕተሩ ነገራት ዘቋረጹ ጠጠው ዝብሉ ካንሰል ዝግበሩ ፍላይታት እዚኦም ኩሎም ኣብ ዓይኒ ኢኮኖሚ ናይቲ ብፍላይ ከዓ ንኣስታት 5 ዓመትን ገለመለን ዝኸውን ደቂሱ ዝጸንሐ ደቂሱ ዘይኮነስ ብስሩን ከዓ ዘይነበረ ቶታል ድልሃመት ዝነበረ ናይ ትግራይ ኩነታት የጋድ ድንበር እዚ ኣይቅይሮን እዩ ዛስዋይ ከዓ ኣነ ኩይናት ክጅመር እንተሎ ኣብቲ ናይ ኩይናት ዜና ከምዚ ኮ ተጀሚሩ ከምዚ ዝብል ዜና ተጀሚሩ ከምዚ ዝብል ዜና ተጀሚሩ ዝብል 50 ቪድዮ መስራሕ ይካኣል እዩ ብስራት ግን ኣይኮነን እዚ ሓዘን እዩ ሶ ፕሮፓጌት ምግባር ነዚ እንታይ ዝባሃል adding fuel to the fire ዝባሃል ኣሎ ነዳድ ሙሳኽሲ ወላ ሓንቲ ነገር ኣይኮነን ንኣብነት እቲ ዝበጽሕና ንሕና ንሓቂ ንፈልጦ ተመከራ ሶ እንዳ ራገብካ ቤላ ቤሎ ዝተገብረ ዘይተገብረ ብምልኦም ኣኪብካ ስለ ዘንበድበድካዮ ኣብ ተዓድኻ ዘሎ ኩይናት ተጋዱደ ኢኻ ዘለኻ ናባኻ ኣትስሕቦ ዘለኻ ትኹረት ኢኻ ናባኻ ትስሕብ ዘለኻ ሴንተር ኦፍ ኣቴንሽን ኢኻ ትኸውን ዘለኻ ከምዚ ዓይነት ነገራት ዝሰርሑ ሚድያታት ኣለው መጽኦም ኣለው ሕጂ ማለት እዩ ጽቡቕ እንትኾን ነዚ ህዝቢ ሒዞም ላይ ይመጹን ማሕበረሰብ ምንቃሕ ሰሪሖም ኣይፈልጡን ኩይናት እንትኾን ተሎ ግን ዓይኖም ይነቁሕ እንጀራ እያ ምክንያቱ ኣብኦም እንጀራ ሰርሑ በዓል ሃይለ ደደቢት ሕጂ ውሽጢ ሰብ ኣለና እዮም ዝብሉ ሶኾምት ናይ ቀደም ሳተላይት ጥራሕ ዘይኮነስ ተፋይል ተጻዒኑ ናብኡ ክላኣኸሉ ዝደሊ ባንድል ኮይኑ ዚፕድ ኮይኑ ዛስዋይ ከምዚ ዓይነት ነገራት ክርአ ከሎ በቃ ከም ዓጽም ዝረአየ ከልቢ ኩሎም ህርጉ ኢሎም በቃ ተዜናታት ይገርመኩም ዘለን ዘየለን ማለት እዩ ኩሉ ዘለን ዘየለን ከውግዕ ይውዕል ኣሎ እዚ ግን እንታይ ሒዝልና ዝመጽ መስልኩም ንዓና ሓደጋ በረከት ኣይኮነን ሒዝልና ዝመጽ ዘሎ ተዛረብዎ ዘለኹም ሲ ኣብ ከብደ ሓደ ሰብስ ጥሜት ይኹም ፈጢርኩም ትውዕሉ ዘለኹም ኣብቲ ጠሚ ዘሎ ህዝቢ ሓደጋታት ኣለው ከምዚ ኢሉ ውግእ ተጀሚሩ ክትብሉ ከለኹም ነቶም ዝዓጹ ዘለዉ ነቲ ሓደጋታት ነቲ ናይ ዓለም ዘሎ መረዳእታታት ትቕይሩ ኢኹም ዘለኹም ሶ ብከምዚ እንተተራዳዲና ጽቡቕ እዩ ንራዳዳ እንተኾይና ኢለ ዛረብ ዘለኹ ባይዘወይ ቀጺልና ናብቲ ዝቕጽል ዘሎ እስኪ ራይዎም እዚኣቶም ከዓ ካሊ እንትዛረቡ እንተሎ አንታ ግደፉ ፕሮቮክስ ዝገብሩ ቃላት እንዳይተዛረቡ ቆልዓዩ ሞባይልን ንሽደን ደሓን ብዘይ ይገደስ ግን ዝኾነ መዓልተሲ ፕሮቮክስ ዝገብሩ ቃላት ኣይተጠቀሙ በጃኻትኩም ኢልካዮም ዘይሰምዑ ጸንሑ ሰባት ዝሓጎለ ጽምዶ ከሓቁኑ ካብ ጽምዶ ማይ እዩ ጽምዶ ካብ ጽምዶ ሓቂኖም ማይ ጠስምኽ ነውጽና እንዳወሉ እንዳፋጥሩ ገለ ዝነበሩ ሰባት ከሕጅ መጽዮም ከምዚል እንተተጀመረ ዝብል ናይ ንባዓል ነብሲ ምሓሮ መኒ ዝነበረ ናይ ንባዓል ሴኮተሪ ዓይነት እንተናታት ማለት እዩ ዝደግሙ ሰባት ኣለው ማብዚ ባይዞይ ለምዲ ታዩ አጋጢሙ በቲ ሓደ ገጽ ኮይኖም ቀቲልናዮም ማሪኽናዮም ታይደኹም ገለ ዝብሉ ሓበሬታታት ይወጹ ሶ ተሰብ ኩናት ዲስ ጅመር ዘሎ ባንክታት እውን ወይ ምስናይ ናይ ወረቀት ቅርሽ ወይ ካሽ ሊሚት ምግባርን ሲዒቡውን ኣጽዋን ከባንዲ ዝመጽ ዘሎ ዝብል ስጋታት ኣለሞ እስከው ዘሎ ሓበሬታት ጽቡቕ ናብ ዝርዝሮም ቅድመ ምእታውና ያው ሎማዓንቲ በተደጋጋሚ ብዲማ ተደጋጋሚ መጥቃዕቲ ናይ ኢትዮጵያ ሰራዊት ብዲሽካ ان مورتار تعجبه كوينات كفيتو كم زرفده حدا غزي وين زي كونت حدا غزي يفشل እንደገና ካላይ ዙር ቦታና ቀየረ አኩም ዚ ኩነታት ይዘሉ خبيري مالتهم الملكتهم أكلات بفيت نفيت مزيو تزراري وكاز فتح زقبو ذنورة نجار نبزي يكون خسارة مسوعة مقصولة مملح خف النجاري وجن حزب فيدرال منجس تقليلو ناوكيناتي زمر حزلو يقتلو مال خلينا مستمكن محزز كبار زنورو ناي فيدرال منجس فهم حاجات اللنوني حراي اسكي نابزوم ناي بونا تجرى بسرعة عمارة رئيتو حساب كابن سجر تابزي أزلا قدايا زوم حجي زارو صنحو قليل ميديا زونون سبات يكونون
መድን ገብረ ስላሴ በራኸሸው ትፈልጥዎ ኢኹም እዚ ሓውና ምስ ኣዛረብ ዘለውን ከምኡ ብተመሳሳሊ ብዙሕ ግዜ ናብዚ ሚድያ ዝመፁ ሰባት እዮም ሶ ሞር ከዓ ንሳቶም ማለት እዩ ነገራት ኣብ ምፍታሕ ሶሉሽን ኣብ ምምፃእ ነቲ ሕብረተሰብና እፎይሉ ዝድቅሰሉ ወይ ከዓ ዝዕርፈሉ አትሊስት ድቃስ ክበሃል ተሎ ፊዚካል ጥራሕ እውን እንተይኮነሲ ብሳይኮ ዝዕርፈሉ ነገር ዘይኮኑ እንዳተዛረቡ ጸኒሖም ሲ ዝጭንቀሉ ነገር እዮም ዝሓስቡ ነይሮም ትቴሊ ፍራንክሊ እሱ በቃ ሰርሑ ስራሕቶም ከም እዩ ገንዘቡን ዝረኽቡ ክፍሊቱን ዝረኽቡ ከም እንታት ተቀሪቦም እዮም ሶ ኣብቲ بعد أول سعيد متيوم كمزي تفتيرو كمزي جيرو قالخ بهالكلو أكلكو أنا كمزي جيرت فأخون أكل كمزي جيرنا هن أسرو إنا أكلخ السر يزلو بسرون قلت إنت بقى كمزي بقى بهال انتلو شعي دمسي شعي خادمس تخون تيكون انتلو حو برحقيو زمرين حوون برحقيو موق زبهال كوينات مالت حو مالتيو تبالعي تلابعوني خم حمام نابتين ناخذ زلا جبيو بخالي بهالخا بقليل نجارات مالتيو بقليل نجارات كفتر زخليو نايك قالات مللسنو معلوسي حدغا خمزلو يصوب بزتقالك متن افكا عين خاذ يكون بيچو حصيب كات مزلكاس افكا خاطري خايت مزلكا مالتي هاكم زي عينت قالات كزارب كلها حجون بتمساسالي انتاي كاي يفطر زلو بسرخ اتي مبالك كالو تاي حجمو اتي انت توهيلس اتي يبلحينا امن زحاونازي نبرخشوسي كويناتس جميريو كاتيو وفولي بقى بمولو ديبلوي غيرلو غلبلكي انت اي تمص ملسي تهزبي دناغصالمو انت اخاتبلو تدنقص ياخذ لخي مفتاح يكون كنت تقرب زلخ مالتي سلام زمص دما باف بعين بحمشتي ام سمعيتات حواسات تحاوسي زمص افنا خنطنققلو خنكللنا حجون زبحالو زلو نغرات بمولو انت صرخه بروباغيت مغبار نزي اتومسي مغوهار ادلاي ايكونن قنس سابيلكا تونكايو زوصلو مالتي ازي ناي فرح وصيت ايكونن ناي سغات وصيت يو يلي ازغمت انا مالتي اسكي نسمع يا منابنت كوينات جميل الله بعلو إذا خوينات زي تايزبل درون سر درون اللي نون يزبل إذا سلفكم حيلتات اللي نون يزبل كم تعنتوا زقلت فوق جن بمراحل بمتانين جميل حجز خناتات زي زلت نايم جمريا خناتات حي تردينا يزلنا زي ما أخل تقراي ترحي هذا الحج إذا حيل زي نقدمي توافير واللمبر هزب تقراي سيبيبو من إساي كاب جزاء وتس دك أي كم تقدم حزي سلست أول عثنيرم كل حدا قدم كيدتهم كل تخاحيه يخدم لو مري أصدم ولا خط ولا دون تهليا وي بيت كريستيان كيدا تسوي تسوي يخت نتسق زلوا زخد الله ولادون يهلون انت هم متحسب ودهم تلاون مالتي ويكم هزب متن ابشجر ذاتو حبرتسب بتحاسب خوينا لنا مالتي الخام اول مالتي زم ولادنا انتم ابوناسي بسرو زي تردكم دي صنيحو كم حبرتسب سي ابشجر ذاتو حبرتسب مخواناسي ايفلطكم انهم صنيحكم خوينا لنا مالتيو ማለት ኣነ ኮ ኮንክሉድ ገይረኮ ጸኒሐ እየ ታይ ማለት እዩ ትርጉሙ ጸገም እንድሕር መጽዩ ሓንተ ዶ ትገብሮ እያ ክትገብር ሓደ ወላዲ ዝገብሮ እያ ክትገብር ሓደ መንእሰይውን ዝገብሮ እያ ክትገብር ግን ክንዲ ተዓርቁ ዓብይ ኢኹም ሶ ከምዚ ጀሚሮሎ ከምዚ ኮ ተኾይነሎ ገለን ትበሃል እንተሎ ምናልባት ንስኹም ሕጅስ ኣነ ኮ ድሕረ ደጊም ተሸይመ መርሕሊ እዝብሎ ነገር ስለዚ የብለይ ዝምነ የሽበት ይኹን ካዲ ወላ ሓንቲ ነገር የብለይ ሶ ቀሊል ንዓይ نسخهم عبي سبعي نمنتا يخم حجي تبتقرأيسي زخون يخون زسعر حيلي زدكم حيلي زقتل حيلي وزة تزمار حيلي كلس مور إيجر كوينكم كم تسويت نمنتا يمسلكم أنا كو خالي سبكو أكلا تسعر لي أنا خمرح أكلا خوين لي أنا خمزي خبل أكو خبل يخليو كمولك أساب حجيس بتعد من ديز خرز اللخو انتهينا نمسع من ما يتردد أنا سلازي كم حبرة السبدات أنا حين أقوم عليه نتقول دايزي سويلنا بنيجاتيف زي كونس سيلنا أمنا أوبتيميستيك خوينا ون زي كونس بزير الدقيت ننجرات النجار حنا يوم كم أنا حنا زفلتيو ناب النت أبزو جودة له نسمعهم أبزي له خلت حواتهم نسمعهم كسب كنا إذا أكل أوفكم مخانا خنفلت إنا مالتي مزخون عبدي أفنجيز كام الرخاب كوينات وعلى واجب هالي أنا نزلالم تعصنا أين نبرن هزي أحيان وقدامي سلس أمدهم من أمريكا سلس أمدهم من السودان سلس أمدهم من السعودية جزء عمل عيب النيرو إساس
ስለ ትግራይ ዝበሃለው ገሊጹ ጽምዶ ምስ ጎደወና ታይ ማለት ጎደወና ትግርኛ ናይ ህግደፍ ደጋፊ ትግራይ ዝንቀሳቀሰሉ ናይ በርጌድ ንሓመዱ ደጋፊ ኣብ ትግራይ ዘይንቀሳቀሰሉ ኩነታት ፈጢርካ ዲ ጽምዶ ዝበሃል ጣፍ ይብላ ምሸላዲ ይኽበለ ኣነ ምሸላዲ ኻነ ምሸላ ይበለ ዕፉን ይበለ በለስ ይበለ ኣብ ኤርትራ ዘሎ ጣፍ ከዓብ ትግራይ ኣሎ ይምጻእ ህዝቢ ኤርትራ እሺ መቀለ ኣብ መቀለ ዘሎ ካብ መላእ ትግራይ ዘሎ ህዝቢ ናብ መቀለ ዝተወሰነ ህዝቢ ይምጻእ እሞ ሓደ ኤርትራዊ ንኤርትራ እንተ ተመሊሱ ክትሪኦ ሻዕብያ ጥራሕ ጨዋይ ሻዕብያ ጥራሕ ትከላ ዘይብሉ ጌርካ ምራይ ኣሎ ዋታ ባውት ኢትዮጵያ ክትከላ ዲሃኒጻ ህዝቢ ማለት ሕጂ ብዙሓት ሰባት እንታይ ዝበሃል ነገር ኣሎ መሲልኩም ሓደ ግዜ ሶይል ዓይንያ እንዳፈለጥያ ዝደቀሰስ ነቕኒእካዮ ዘይሰምዕ ፈሊጥያ ዝሃረሰ እዩ ዝበሃል ብዓድና እውን እንዳፈለጠ ዝደቀሰስ ነቕኒእካዮ ይሰምዕ ዝበሃል ኣሎ ኣብ ናይ ኢትዮጵያ ዘሎ መሰረተ ልምዓት እንድሕር ዳሪኢኹም ኣዝዩ ብጣዕሚ ፍሉይ ለውጥታት እዩ ገለ ዝስራሕ ዘሎ ፍሉይ ለውጥታት ማለት እዩ ብዙሓት ምንቅስቃሳት ከዓ ይግበሩ ኣለዉ እዮም ብኡ መንፅር ናይ ከባቢና ኣብ ከባቢና ዝርከቡ ልምዓታት ገለ እንተሪኢኹሞም ንድሕሪት እዮም ተጎሲሶም ዘለዉ ብስሩ ንሱ ጥራሕ ኣይኮነን ትሽግር ሓደ ፕሮጀክት ክስራሕ ተባሂሉ ኣብ ዝወሃበሉ እዋን መብዛሕትኡ እቲ ገንዘብ በላዒ እዩ ዝበዝሕ ዛስዋይ ከዓ 189 ኩንታል ወርቂ ሸይጥና ግን ድንሽ እኳ ዝበሃልስ ዘይረክብ ዝዓሰወ እንጀራ ንባዕሉ ዘይረኸበ ዝመውት ሰበለና ኢሎም ዘውግዑ ማለት እዩ እዚ ግዕዚና ሙስና ስርቂ ሌብነት ዝበዝሖ ዓዲ ስለ ዝኾነ እዩ ሰሪሑ ክበልዕ ርሂፅ ክበልዕ ዝደሊ ዝኾነ ይኹን ሰብ የለን ኩሉ ዝደሊ ተተማሂሩ ብዘየገድስ ኮፍ ኢሉ ፀኒሑ ዋላፍቲ ትምህርቲ ንባዕሉ ደቂሱ ፀኒሑ መስኮት ማለት እዩ ዳሕራይ ናይ መዘጋጃ ቤት ሓላፊ ወይ ናይ ሓደ ሆስፒታል ማናጀር ከምኡ ክሰርቕ ምእንታን ማለት ክሕክም ገለ ከይመስለኩም ክሰርቕ ምእንታን ከምኡ ዓይነት ሜንታሊቲ ዘለዎ ወይ ከዓ ከምዚ ዓይነት ኣተሓሳስባ ዘሎ ትውልዲ ተፈጢሩ ብድሕሪኡ እንታይ ዝበሃል ኩነታት እዩ ዘሎ እንደገና ከይድና ከምዚ ኮ ንገደቦና ኮይልዋ ኳሓሒልካ ገለገለ ማለት እዩ ብሱራይ ተዛረበን ብዛዕሽን ባያዶ ብዛዕባ ጎደቦና ክዛረብ ኣብ ዝሓለፈሲ ፕሬዚዳንት ኢሳያስ አፈወርቂስ ብዛዕባ ኤርትራስ ምንም ዓይነት ነገራት ቃላት ኳ ኣይተዛረበን እንታይ ቁዋምዶ ገለ እስራት ገለ ብስሩ ብዛዕባ ንሶም ኣይተንከፎምን ብዛዕባ ናይ ምድሮ ዝበሃል ዘሎ ናይ ቬኔዙዌላ መራሒ ንሱ ከመይልኹም ዝተጨወየ ስጋኣት ስለ ዝኾኑ ኣፍታ ስጋኣቱ 10 ግዜ ደጋጊሙ ሪፒት ዝገብር ነይሩ ኣብኣዩ ኣይተሬት ዝገብር ነይሩ ሓሳብ ዋላ መልሓሶብ እዩ ነይሩ ምድሮ እንዳበለ ይውዒሉ ትራምፕ እንዳበለ ይውዒሉ መኺርናዮም ክነረድኦም ኢላ ወዘተ እንዳበለ ይውዒሉ ሕጂ እዚ ክንበልዒና ብምብላዕ ጥራሕ ዓዲ ዝመሰረት ዝመስሎም ሰባት ኣሎ እዚ ጌርና እኮ ዝብላዕ እኮ ይብልና ገለገለ ዝብል ኣሎ ብስርዓቱ እውን ዓዲ ዝመሰረት ማለት እዩ ማለት ያው እንግዲህ ደጋፍ ናይ መንጀርነ ጥራሕ ማለት አይኮን ደጋፍ ብልጽግና ጥራሕ ሆነ አይኮን ንምንታይ ዲዮም አብይና ኢሳያስ ተባይሶም ዘሎ ንምንታይ ዲዮም ፋኖና አብይ ተባይሶም ዘሎ ኖርዘር ስቴት አዳኺምካ ኢትዮጵያ ትገዘ ወይ ኩሽ መንግስት ካተምጽ ዝብል ስርዓት ኣሎ ኢትዮጵያ ግልጽኛ መቀለ ሻዕብያ ሞጽ ይጨውሎ ኮይኑ መቀለ ብግዚያው ምሕዳርን ብብልጽግና ዓይነት ማሕደር ዘሎ ዝጨኖ በጣም ሲላ በቃ ፍሊቲ ዝኾነት ቀልዲ ናይ ዝዓመት ማለት እዩ እዚ አይኹም ከተመዝግዋ ዝግባእ መቀለሲ ሻዕብያ ኮነን ጮያ ዘለማመዳ ዘሎ መን ይጨውዮ ዘሎ ዝኹሉ እሱር መን ይወስዶ ዘሎ ብስሩሩ ኮሰብ ተኣሲሩ ተባሂሉ ኣብ ትግራይ ቅድም ሕጂ ክሳብ ንፈልጦ እቲ ዝሓሸ ዝበሃል ካብ ኤርትራ ብፍላይ ሲ ፍሉይ ዝገብሮ ነበረ ንትግራይ ሲ ሓደ ነገር እዩ ንስኻታይ ነይሩ መሲልኩም እንድሕር ዳኣ ተኣሲሩ ሓደ ሰብ ናብ ሕጊ ይቀርብ ፍርዲ ወሃቦ ሰባት ድምጽ ንኹኖ ይበሃል እከለ ድምጽ ይእከለ ፍትሕን እከለ ኢሎም ይዛረቡ ገለገለ ነይሩ ሕጂ ፍትሕን እከለ ዝበሃል የለን ኩሎም ሰባት ይእሰረለው ተተኣሲሮም ነቶም ቤተሰቦም እኳ ዝረኽቦም ዘሎ ብኸመይ ዓይነት መንገዲ እዮም ዝረኽቦም ዘለው እቶም ቤተሰብን እቲ ተኣሰረን ኣብቲ እንዳእሱር መጠይቕ ዝባህ ስለዚ የለ ኣብ ዝኾነ ኮምን ቦታ እንዳመፅኦም ዝረኸቡ ዘለው ስለዚ ትማሊ ሰብ ተዘይቀተልኪሎም ዝፍክሩ ዝነበሩ ሰባት ቪድዮም ጽልኩም ሓቀይዶ በዓል ንሳቶም ዘለው ዓዲ ኮይኒ ሕጂ من دا يخم زيجورو زلوا من دا يفعلوا الجيرو أني نتعدي أي بسجردوا بزتحسب مبزحته جزية كتقيتو سبن دا قتله قالنا بلا كرشة تزي تخم لي زبل دي سرعة تزي بتقرأ دي فلني يروحون مجمرة إذا سرعة تزي إذا خمس عينة تكايدا إذا خمس عينة بلشون نت أبوليس نتقرأ يرنيرو أبتقرأ تقرأون كم عينة بسرسنا البناء يلن فتسيو ما ينبرن دحر داوجن بفلاك عزيز جردو مالتي مسار زبال نجار زغون يكون بوليتيكا وبارتي دليتو تزاريبو زي إسرار البوتات نيرو تقرأيو حجي جنز إسرار له مالتي صوبن دافت إيروزي إذا حصلت زي خمس الله خوينو
እንዳራኣናዮ ሱቕ ምባልዩ ትዝሕዝን ማለት እዩ ህዝቢ ዝንዮ ኤርትራ ባይዘ ትፈልጦ ንሽተይ ምዕጋስ ጽቡቕ እዩ ተሓጊስና ንውስኖ ጽቡቕ ጌርኩም እስኪ ምኸርዎም ነቶም ከምዚ ዝበሉ ኒውስ ምኸርዎም እስኪ ውሳነ እቲ ዝበለፀ ዝኸውን መሲሉ ዝስምዐኒ ብውልቀይ ኣነ ብውልቀይ ናይ ኣዲስ ኣበባ ሕረፍ የብለይ ድሕሪ ህዚ ከምኡ ዓይነት ኣተሓሳስባ የብለይ ኣዲስ ኣበባ ሰሪሐሉ እየ እምበር ኣይሰርሐንን ኣዲስ ኣበባ ሸጢለሉ እየ ኣነ ንህዝቢ ኢትዮጵያ ብዘይ ዕረፍቲ ሸጢለሉ እየ እምበር ኣዲስ ኣበባ ንኣይ ዝፈጠረለይ ዝተፈለየ ነገር ኣሎ ኢለ ይሓስብን ግን ነቲ ህዝብና ክትሪኦ ከለካ እቲ ህዝብና ሲ እንደገና ናብ ከምኡ ዓይነት ነገር ንሽኩል ከይንኾነ ሲ ጠንቂቕና ንርአዮ ወዲእና ተረኢና ይሕሸና ዘይናሰ ይኸውን ሽዑ ዝተወሰነ ኣፋፍነት እንታለዉ እውን ንሱ ምጥቃም ደይሕሽን ዝብል ኣተሓስባ እዩ ትዝዓበየ ዝገዝኦ ዝመስለኒ ዋ ዘይሩ ግን ስቁልካ ከምኡ ኢልካ ይንበርን ኢና ክንነብር እዩ ኢልካ ክሕሰብ ኣይብሉን በጭራሽ ዋ ናይ ወለድናን ናይ ባዕልናን ታሪክ እውን ንሶ ይገልፅን ተጋሩ ኢና ኣይንንብርካፍ ሓራይ ጽቡቕቲ ዝኾነት ምኽሪ እያ ከም ናይ ወለድና ከም ናይ ማሕበረሰብና ከም ናትና እውን ኢሎም ዝገለጽዎ ታሪክ ባዕሎምን ተጋራላይ ኮይኖም ስለ ዝሕልፉ መስለኒ እዚ ኢድካ ሂብካ ሱቕ ኢልካ ምንባር ኣይናትና ባህሊ ኣይኮነን ግን ሽኩል ከይንህሉ ንጠንቀቐሉ ዝብል እዩ ንጠንቀቕ ዝብል ቃል ኣነ ኣጸቢቐ ዝፈትዎ ማለት እዩ እዚ ክበሃል ተሎ ዕድላት ብምሎም ፀንቂቕና ተጠቒምናሎም ኢና ዝበሃል ብፍላይ ሕጂ ኣብ ትግራይ ከምኡ ክትብል ኣይትኽእልን ኢኻ ማለት እዩ ምስ ኢትዮጵያ ዘሎ ርክብ ብዙሕ ሕልኽላኻት ዝሓለፈ ስለ ዝኾነ ንዕኡ ምፅጋን የድሊ እዩ ቀዲሙ ብድሕሪ ምፅጋኑ ከዓ ማለት እዩ ብዙሓት ሰባት ኣለዉ ንኣብነት ቅርብ ዝበሉ ናብቲ ማእኸላይ መንግስቲ ምስኣቶም እውን ምርድዳእ ከድሊ እዩ ምስ ንበዓል ፕሬዚዳንት ነበር ጌታቸው ረዳን ባዕሉ ምርድዳእ ከድሊ እዩ በዓል ንሳቶም ዝሓስብዎ ዘለዉ ወግዒ ዘዋግዕዎ ዘለዉ ቶፒክ ዘልዕልዎ ዘለዎ ነገር ድሕንነት ህዝብና ዝብል ወግዕታት ኣለዎ ሶ እቲ ኣብ ዓድና ዘለውን ድሕንነት ህዝብና እዩ ዝብል እቲ ኣብ ኣዲስ ኣበባ ዘለውን ድሕንነት ህዝብና ዝብል ድሕር ኮይኑ ናይ ብሓቂ ንድሕንነት ህዝቦም ዘተሓሳስቦም እንተኮይኑ ዞም ሰባት እዚኣቶም ሞርትናቶም ፕራይድ ትናቶም ዘሎ ናይ ግሊ ውልቀ ኩርዓትን ቂማትን ገለገዲፎም ምእንተ ህዝብ እንድሕር ዳ ዝሓስቡ ኮይኖም ማለት እዩ ምእንተ ህዝብ ዘይሓስቡ ተኮይኖም ግን ትኹይናታ ይጀምርዎ ምክንያቱ ምእንተ ህዝብ ከም ዘይሓስቡ እንድሕር ፈሊጥና ማለት እዩ ክጅምርዎ እንተልይዎም እውን ከምቲ ዞም ወላዲ ዝበልዎ ናይ መወዳእታ ዕድል መማረፅ ኣልቦ መማረፅ ዝበሃል ነገር የለን መማረፅ ዘየብሉ ምስተረፈ ማለት እዩ እዚ ምስ ኮነ እዩ ብዙሓት ግን ዕድላት ኣለው እዮም ሕጂ ንኣብነት ብትዕግስቲ ዝሕለፉ ዕድላት ኣለው ብሕጊ ብክስ ዝሕለፉ ዕድላት ኣለው ብጥርዓን ዝሕለፉ ዕድላት ኣለው ብዙሓት ማለት እዩ ብትዕግስቲ ክመፁ ዝኽእሉ ለውጥታት እሲ ኣለው እዮም ብኢህን ምሂን ብምይጥ ብዘተ ብምርድዳእሲ ክፍታሕ ዝኽእል ነገር ኣሎ ኢለ ኣምን ኣነ ብወገነይ ማለት እዩ ምጉያይ መፍትሒ ይኮነን ውግእ መፍትሒ ከም ዘይኮነ ብዝሓለፈ 5 ዓመት ዝተረኣየ ውፅኢት ማለት እዩ እስካሁን ማለት ፖለቲካን ማንም ሰው ጠቅላይ ይፈልጥ ሶ ናኸ አዲስ ነገር ያላ ትልክልና ማለት እዩ እዚለ ጓል ጀነራል ሰለሆ ኮን ይኮነስ ናይል ሚዲያ ተኸድሉ ጥጥቅ ጥያቄ አቅላ ደሰሆነ ናይ ምርጫ አልሰለ ኮን እንትን ብልጽግና ድግፈስ ጽምዶ ማናይ ዋሂ ሐሳ ብልጽግና ይድግፍና አለ ማለቴ ብልጽግና ክድግፍ አይኸልን ምክንያቱም ብልጽግና ፖለቲካ ከይገብረልኩም መንበር ማለት እዩ ኣብ መሪሁና ሲፈልጥ እዩ ኣብ ትግራይ ኣትዩ ተረዲኻ እንዶ ዘሸሞን ተወርሒ ህዝብ ትግራይ ዝጨፍጨፈ እዩ ኖት ኦንሊ ህዝብ ትግራይ ሕዚ ድማ ኣዳም ሓራውን ተኸይድካ ህዝቢ ብድሮን ይጨፍጨፍ እዩ ዘሎ ኦሮሚያውን ከምኡና ብልጽግና ክድግፍ አይኸል ጽምዶ አይራኽወኒ ንምንታዮም ተጻሚዶም ብዙሕ ዲቴይል ዝፈልጦ ነገር ይብለይኔ እዚ ማለት ግን ስርዓት ኤርትራ ይድግፈ ማለት አይኮነን ساسوي ماتو انتن قبل تقولنا قبل بمنام عينت ممزنتا كم حنت تقرأتي خدك فيه يعني ديسبلاي ناتي قل عم تقرأ جنوسايد خلت يوم ساعتي فبين of course بدنا بيجرب كله دراشونا يفلتن حاجة حساب عندنا قليصة تحساب زي خا هو أيدقفني أيلا بلتقنا سايدقفني زي مالت كن منجستي إرتراي يدقف مالت هيكونن جنوسايد منفتيو من تتوه هيدقن كلتي أمي منفتيو بالله سو أنا فلت إيه الزرعات زي منهم زدقفوا لنا قريب اللي ينزل حساب قليص أزلا مالتي حساب أيو تحاتي تاعي حسابها عمل لي سلام مالتي ويلسكي ده هاي برهان لفعتي زوم أبزي زلو بجوا عينهم نار أيو زاروا حسابات اليوم
ምስ ብርሃነ ብስሩን ምጥማት ገይሮም ነይሮም ማለት እዩ ክጥንቀቀሎ ወዘተ ገለ ዝብል ነይሮም ካብኣቶም ሓደ እዚ እዩ ተሓቶ ጽብቕቲ ኣዝመን እሰይ ባይዘወይ ጽቡቕ ገይሩ ይሓተሎ ማለት እዩ ዋላ እንዳፈርሐ ይሕተቶ ብዘይ ገድስ ተሓቶ ግን ወሳኒ ትሕቶ ኣይለ ይግምት ዝጥይቆ ሰውን ክረኽቦ ይከኣለን ትበሃላ ዘለዋ ዘን ክልተ ምክንያታት እየን እሞ እማን ማለት ብርሃነ ብዘን ምክንያታት እየ እንዲ ተኣሲሩ ሓደ ጌጋይ በቃ ተሰዊሩ ዝብል መን ሰዋሪ መን ተሰዋሪ ማለት ክርከብ ይከኣል ክደለይዎ ሰባት ብስልክ ክረኽቦ ይከኣሉን ሰብ ይኮ ወታደር እዩ ተልእኮ ተዋሂብዎ ሚሊተሪ ከም ድሌትካ ብሰዓታት ብደቂቃ ትእዝዞ ይኮንካ ኣብ ናይ ወታደራዊ ተልእኮ እዩ ዘሎ ኣብኡ ጥፋት ንድሕር ፈፂሙ ከዓ ስለዚ ተኣሰረን ማለት እዩ ኣብኡ እዩ ዝፅየቕ ኣይተኣሰረን ኢልና ፅንሓ ነገረካ ብርሃነ ሓደ ብሰራዊት ትግራይ በቲ ግንባር ብርሃነ ተተሓይዙ ተኣሲሩ ከምዚ ኮይኑ ገለመለ ዝብል ጭብጢ የለን ሰብ እናተልዓለ እዩ ደው ኢልና ዶ ከምዚ ኮይኑ ዶ ዝብል ዘለ ስለዚ ዛስዋይ እኮ እቲ ሰብ ዝጥይቕ ዘሎ ተኣሲሩ ዝብል ጭብጢ ስለዘየለ ግን ብርሃነ ከዓ ዝተዛረቦ ምስ ተዛረበ ስለዝጠፍአ ምክንያቱ ንዕኡ እኮ እቲ ሰብ ከዓ ዝሓትት ዘሎ ብርሃነሲ ኣብ ምንታይ ደሃዩ ኣብ ምንታይ ኩነታት ይርከብ ንምንታይ ከ ተኣሲሩ ዝብል ካልኣይ ከዓ ብርሃነ ብዛዕባ ኣብቲ ናይ ወታደራዊ ከይዲ ዘሎ ናይ ፀጥታ ሴኩሪቲ እውን ምትሓስለ ዘሎ ክዛረበ ይግብኦን ኣብ ዝደለዮ ሰዓት እቲ ትካል ማለት እዩ እቲ ናይ ወታደራዊ ሓላፊ ወይ ከዓ ጠቕላላ ማለት እዩ ተኣርሚሲ ከም ዘሎ ወይ ትናቱ ኣርሚ ክኾን ይኽእል ወይ ድማ እቲ ናይ ትካል ሓይሊ ፀጥታ ትግራይ ኣብ ዝደለዮ እዋን ናብ ዝደለዮ ሚሽን ዲፕሎይ ገብሮ ከም ዝኽእልን ክጥቀመሉ ከም ዝኽእልን ሱቕወልተ ተባሂሉ ክብል ከም ዝኽእልን ክሕተት ከም ዝኽእልን ይዛረብ ዘሎ ወል ኣብዚና መፅኻ ትዛረብ ንስኻ ሕጂ ኣሰልጣኒ ናይ ዝሓደ ምን ምዃንካ ባዕሉ ኣሰልጣኒ እየ ነርካ ይብለካ ነይሩ ሶ ንስኻ ንባዕልካ ኣብቲ ትካል የለኻ እንዲኻ ኣብዚ ዩቲዩብ እና መፅኻ ሓሳባት ብዛዕባ ብርሃነ ትትንትን ዘለኻ ንኣብነት እዚ ጉዳይ እዚ እንታይ መሲሉ ዝረአየኒ መሲልካ በዓል ብርሃነ ልፍዓተይ ተስፋ ማለት እዩ ብርሃነ ኣነ ብወልቀይ ብሓሳብ 100 ናይ ባዕል ሓሳብ ኣለዎ ዘይድግፈሉ ብዙሓት ሓሳባት ኣለዉ እዮም ካብ ናይ ብርሃነ እንተኾነ ግን በዓል ንስኻ ማለት እዩ ዋና ነዋሕቲ ኢድ ከም ዘለኩም እዩ ዝርድአኒ በዓል ንስኻሲ ትሕነኢሉ ከም ዝነበርኩም ስኢሉ ከም ዝኾነ ኣይረብሕና እናተባሃልኩም ከም ዝቐንኹም ኣብቲ መወዳእታ ከዓ ማለት ከምዚ ኢለ ኣሰርኮን ኢሉ ተሰዊሩ መን ክስውሮ ገለገለ ትብል ኣለኻ ማለት እዩ ሶ ኦፍ ኮርስ ሕጂ ከምኡ ክትገብር ትኽእል ኢኻ ኣነ ሓንቲ ነገር ክነገረኩም ነቶም ከምዚ ትገብሩ ዘለኹም ሰባት ናይ ግዜ ኣፈላላይ ጥራሕ እዩ ናተሰዋወርኩም ኢኹም ክትነብሩ ንባዕልኻትኩም ተሓደ ነቲ ሓደ ክስውሮ ተሓደ ነቲ ሓደ ክስውሮ እዩ ግዜ ይቕይረኩም ማለት እዩ ግዜሲ ከገላውጠኩም እዩ ሽዑ ተሓደ ነቲ ሓደ እንዳሰወረ ክነብር እዩ ካብ ከምዚ ዓይነት ግን ትካላዊ ኣሰራርሓ ብዘለዎ መልክዑ ሓደ ሰብ እንተተኣሲሩ ዝተኸሰሰሉ ተፈሊጡ ዝኽሰሶ መንገዲ እውን ተፈሊጡ ናይ ፓብሊክ ዝኾነ ናይ ትሪያል ከይድን ዋዕሉ ኣብ ፍርዲ ቤት ዘለዎ ፕሮሰስ ተራእዩ ክዝረበሉ ዘለዎ ወይ ከዓ ክግለጽ ዘለዎ ሓሳቡ ዝብል ርኢቶ ኣለና ኣነ ማለት እዩ ከምዚ ዓይነት ዘይገበር እንድሕር ኮይኑ ስሕተት ናታትኩም እዩ ዝብል ግምት ኣለኒ ደረጃታት ኣለዉ ኣብቲ ሰራዊት ወታደራዊ ማለት ናይ ወታደራዊ ቅፅዓት ናይ ኣካላዊ ቅፅዓት ማለት እዩ ሓራይ ጽቡቕ ዓፋር ቶንሳ ዝበሃል ቀበሌ ከቢድ ውግእ ይግበረሎ እናበለ እዩ ውዒሉ እዚ ትናቕፋ ፕሬስ ዝበሃል ማለት እዩ እስኪ ሓቅዲ ሓሶት ንምንታይ ከምዚ ዓይነት ዜናታት ዘናፍስ ዘሎ ይፍለጥን እስከንሰምዑ ኢና ማለት እዩ ወይ ከዓ ክንሪኢና በአግባቡ ጌርና አየር መንገድ በመቋረጥ የሚመጣ መፍትሄ የለም። ይሄ መልእክት ለሚመለከተው አካል በተለይ ደግሞ ለኢትዮጵያን ኤርላይንስ አስተላልፉልኝ። የመጀመሪያ ጥያቄ ህዝቡ ምን አረገ? እናንተ መንገድ በመቋረጣችሁ ምክንያት መንግስት አይደለም ህዝብ ነው ፍዳውን የሚያዩ ያለው። ህዝብ የሚጠቀምበት ሲቪል የሚጠቀምበት አየር መንገድ መዝጋት ምን ማለት ነው? ህዝቡ ምን አርግ ያላችሁት ነው ያላችሁት? የትግራይ ህዝብ የራሱ ብዙ ችግር አለበት። አሁን ችግሩ ተጨምሮበት ከባንክ 5000 አውጣ እየተባለ አሁን ደግሞ ጭራሽ መንገድ የለም ሲባል ስለ ህዝቡ ሞራል እንኳን አትጨነቁም እንዴስ? ቢያንስ ስንት አዛውንቶች ስንት ህፃናት የሚንቀሳቀሱ አሉ። እኛ እንደ ህዝብ ሰላማችን ነው የምንፈልገው። ለምን ህዝቡ ይሸብራል? ሳይውል ሳያድር አየሩ ይከፈት። እኔ ለማንንም ፖለቲካ ደጋፊ ሊሆን አልችልም። በአሁኑ ጊዜ እንደ አንድ ወጣት ሰላሜን ነው የምፈልገው፣ ሰርቼ መግባት ነው የምፈልገው። እንደ ህዝብ ደግሞ ብዙ ጥያቄ ያለን፣ ጥያቄያችን ደግሞ በአግባቡና በጊዜው እንዲመለስ እንፈልጋለን። የሲቪል አቪዬሽን አየር መንገድ በመዝጋት ግን የሚመጣ ምንም አይነት መፍትሄ እንደሌለ ግን ልንገራችሁ። ህዝቡ ከመጨናነቅ በስተቀር የሚፈጠር ነገር የለም። ጽባው እስኪ ሐሳቡ ከም ዘሎ ብጣዕሚ ሰናይ ዝኾነ ሐሳብ ይገልጹ ድምጽ ኮይኑ ትክክል ኢኻ
بصور كمزي عين زأمسلة كونه تباهيلو زمسل بفلاي كانت عدسي ندحر كملس زغل سيفيل سي انتهى له ابز قدايزي تاي ملكه تحجي لو معنتي انا كسرحيه لتتبقيسه كسرحيه لتبقيسه ندحر دا خوين لو معنتي زوم تريوم زلهم ولادنا امنت كمسكريوم كتقاموا لي زلني تمسرته لمعات كنت انتو انا جبر خفيل لي تاير سيفيل افيشن وعلوسي تم غعزو نوعلكو تكفلكو يكونكو زغيد كفيل ازغيد اغلغلوت كبيو تماهير زلو سلطينو زلو كله سرحتኛ بملؤ زي خسلطن كله كله كونتريبيت غيرنا اينا سو ابدس زولو بوتا زعصو ابدس زولو بوتا زخفت كون بفصوم تامر يبلن كوم زغبر ندحرد كوينو ابلعليو ناي بعل زخونه ناي كالي عمص ادلايو مالت حزباوي امبيتا بصرون شو من دحر قطف تزيدليو كل غزي تاغبر زلو زحيل زي خفتي زلو اغلغلوتي ناي حزب سيرفيسيو سيل كان نتخواريو نساتهم كمزي ماي بومبا يعصو يخفتو خم عينت ነገር ይخوين زلو تغلغلوتات مالتي نساتهم بزبولو ويو ثم بمريحنا زلو خلتيهم اكلات بزفقدو مطني نحنا نبرالنا بنساتهم تناي منبر مسلنا ون يخمو نساتهم بزفقدلنا مطني نتقنسه يزوهابنا خماي بومبا مالتي سو كمزي عينه ነገር بفلاي كما خلاي منكس نز ጉዳይዚ بعتوب كسرح لكم زلو ناتو طرح ادلاينت يبول تمبلينات اب سكيور بوتا ندحر كوينن بررا مغبار ازي حرغኛ ስለ ዝኾነ بوغن تግሪ حلافነት ወሲዱ ነው ባሉ ማለት እዩ ናይ አየር መጓዓዝያ ስሩሕ ክጅምር በአግባቡ ነተህዝቢ ምንቅስቃስ ከፍት ግዴታ እዩ እዚ ግዴታ ናይ ህዝብ አገልግሎት ስለ ዝኾነ ማለት በላይ የልባል ካብዚ ካብ መቀለ ላብ አዲስ አበባ በሰብ ምራይ ላ خرኩ ነራ ከዛው ዚ መስዋዕና ግን ኩነታቱ ለይተፈለጠ ተቋሪጹ እዩ ኢለውና እና ድምልከቱ አካል ግን መቋረጹ ወይ ቀልጢፍ ፍታሕ ለኸ ረከብና እናውዚ ንጽበለና ማለት ነው حزي ታጓጉልኩም ንስኩም ታይና ክትገብሩ ሓሲብኩም ነርኩም ታጓጉልኩም ቤተሰብ ይخر ላ خدኩ ነራ ከዛው ዚ መስዋዕና ይተቋሪጹ ተዋሂልና ሰምዕና ነና እንታይ ስጋት ከይፈጠር እዚ በረራ ምቁራጹ ከም ሓደ ኣብ ኩናት ዝሓለፈ ትግራዋይስ እንታይ ስጋት ይፈጥረልኩም سقعت ما قمت ولد للو تن لرأيس بالحسي تدهلا خم البال بزح أسكف سلا زحلفنا كزون تزنار لو كي ملس تعال فرح ساق أزيو زي نايت حزبنا سقعتيو نابنت حدا سيفيل كقعز زدلي سب انت يسقع كان حرد لكمو وجء زي السب انت يسقع كان حرد لكمو انا اتزنبر حماق نجر كيملس تعاطي انت خيبن كينبر يكونم زي باللي دقاي زبلعم كيسن كيطمني از حسب يزبل كابدي اوصا خالي نجر يحسب انت رديكم زي ايحسب يلو سمعوا له باغباو እዚ ጉዳይ زي ተሐሳሰው ክንደይ ሰባለው 100 ቆፂረ ዘይወዱ ኣነ ሰብናይ በሐቂ ንምንታይ ከምዚ ይኾውነሎ ንምንታይ ከምዚ ዝግበር ዘሎ ዝብል ሓሳብሲ ሓሳብ ዘይኮኖም ሰባትስ ብዙሓት እዮም ነዚ ጉዳይ ዘ መልኪተ ኸ ኣነ ዝዛረብ ዘለኹ እቲ ሲቪል ከምዚ ነገር ኣይደልም በፍጹም ተኣምር ኣብ ስጋኣቱ እዩ ዘሎ ካልኣይ ከዓ ዞም በዓል ቢቢሲ ገለገለ ትበሃል ግርማይ ገብሩሲ ኣብ ዝሓለፈ እዋን ሓደ ጀነራል تأثيرو قبل قوي زبال جنرال مالتي حدون زبال سبعة يكون حد جنا جنرال تأثيرو سي هزبين اشتلي عم مسبله أمسي خان يركا قابكم زي زبالو خونة تحت نتخون تولو خمس عينة عقل قلو تحت نتخون تولو نمنتها كم استقارت ديك زي تقبر دا حجر زي السرح دا أفت شجرنا راح نتخون تولو شجرت راح تقالات وفن ترقب قبون تنبر بدون حجو كوينة هزبي دمس مخان زل اليوم مالتي انتهي تصرح لكم قبرتوا سرعة الملكة كله ترى راديو لا سلام جورني أويل أنا حس نلو محمد صلاح يوم براتات وقاريت أمدي بلنا له حلا في من قد أير كسام مدة تسمعوا حلا في بيرو ترانسبورت جرايت تدل من قصب زعبا مسراز براتات زرقا قصم تخونو زرزر حبريتا كم زي بلومن كم زي فلتوان بيبسي أمارنيا حبيرهم بيبسي كابت من قد أير وقعوي مبرين مركب زقبرو فاتنتا زاقير ملس زي رخبان تخون قلت مكال زي دلي بعل ستان من قد أير نابت جرايت زقبر براتات كم سوقرت الرجاجتيو زم حلا في من قد أير كم قالت واتهم براتات لو محمد صلاح كم تسرزهم انت هنا قلنا زغطوا حدة معلتات قبر براتات بزلو قناتات كم زي تزارب انتو غن مغنيات توسنة كم من نقار توقتي بيو أمريكا طلعتوچان የምትመታው ሩቅ አስባ ነው አሜሪካ ኢራንን ጠላት ያለቻት አያቶላዎቹ እጅ ስትገባ ጀምሮ ነው
حراي إذا قداي زي ناي أمريكا نا إيران قداي بتعامي أبزل على درجة أيو بتصيح زلهم استفعلوا ناي هايبرسونيك دمساتات ديتكت زغبرو كومتات مسارحتات مالتيو معبل زي يطحلن ازيم حيالات زبهالو لاونچرس مالتيو كاب استفرالي بوتات انداتبغسا مسارحتات زتكوسا بلين مالتيو كم بعلوسي كاو انداترعلاسي كتكوسا ناب ايران نمغبار مالتيو اذا مركب تغعيزالا اي هوب they will make a deal يوم يلوم مالتيو ايتا دونالد ترامب او بريزيدنت دونالد ترامب وي يسمع يخونو تسفا قبر زبل حسابي زلو بوزحات اليوم بوزحات بقصري زي يدونو وتدرات اداليهم كم مخوانهم بفلاي قدمي نوح اوانات مالتيو ايران بغونا كبابي ازلو عاده تتقيما امريكا ناي بعد زخونه ناي وتدر بيز اندهنصت كم صنحتيو زغمت مالتيو بوزحات سبات نز غداي زي كتنترو جميرهم نيرم تمالي كم سمعخو اندحردا خوينو اذا مركب إيران وقع ناي متحل عقمي اللوادو كم زي أمثل جل زبليو كترب شوت خليها أنت زي كوين جن بتعم أزيو حدا جنيا أيو مالت العلاق ما خون كم زغير بزحت سواتي زارو له زي مالت باليستيك ميسايلس كتكوس تخليها بتعم نوح رح زقعزو هاي رينج زلوهم أنت خونا جن فيكسد زخونه مالت ستيشنري زخونه بوتات طرحيهم نساتهم أدمع خوينهم كتكوس زخولو مغنياتو زيا بتعامي بكيلومترات بساعات أزيات حنبب مركبيا بسرون تتوقع عن بعض مالتيو ناي متحل اتا مركب استسرحت له ميتال ويكا قحوت ازي حدا غنيا زخونن نمتحل زي مچون كوين خمسه سرحن بفلاي جن اتا بزولو نيتورك بفلاي نتنو زلوا مالتيو درونات يخونا غلغلتات يخونا ازيو حدا غنيا فتنه قوون زخل ديسترب ناي مغبار ويكا انت نيتورك ناي بلشاو سرح كتسرح خم تخلن بفلاي كادرونات انت تتقيما ازي حدا غنيا كم سرح خم تسرحنيو بزحات سبات زارو زلو اياتولا كاميلي مالتيو اياتولا كاميني خا اندحرد ايدو انت زيركي بسي دونالد ترامب هايكم حروني زبل وقع زلو نالو مالتيو سو بزحات سبات قمتهم يوم زقمت زلو اتقمت 4-8 ساعات مثل انت يتقاقي حجكوا تقنش للو دحر قلبل ساعات اتقودايات وي ناب دردر وي ناب ديل وي كا ناب قدل كوني مالتيو ابزيونكم عينت وطرتي زلو قتل بيلنا نريو حدا يوتيوبر حاونالو زي يوتيوبر كلهم تفلطوهم شاكور مالتيو عديو مالتيو عريفن يبهالالو زينه والو مالت نور ميمت عريفن بتعامي زحزن نغريو عديو نشاكور يوتيوبر بزح حساب يفلطيو اب تيك توك ونكم بتماساسالي فلوط حاونايو بتعامي زحزن نغريو انا بوغني مالتيو ملء بيتسبون نسدرون نعخون مالتي نشاكر صنعات يهاب كان عن منقسة سمايات يورسن كبل حسابي كقلت ادلي كم حدا يوتيوبر مالتيو كمو كتبلوا نسخاتكم كتصنعنعو ابغون زلخم تفلطوا سباتون كمو كتردؤو نغر منقدي قالي كم حلال فدلي نايلو معانت فيديو نزي مسل دحنا قنيوتا صصبو اسمعنا تشاو good light دحنا حضرت حواتي ما نستوي